عوزو السلام تانا تقبلونا زي يوتيوب شانل تعذبتنا خميت تصنحنا زوان زدلنا يوم زيناتات حزلكم قريبا لكم مكتالكم بخبر عدب انف النوم على زيناتات من تخبط حكم لايك شير سبسكرايب مقبار يترسعوا እቲ ጀነራል በዚ ሕጂ ተታሒዙ ዘሎ አካይዳን ዘሎ ናይ መፈክርን ጫውጫውታን ፍኹስ ዝበለ ነገር የለን ለውጥውን አይመጽን እዩ ስለዚ ለውጥ የድሊ ኢሎም አለው ግዜያዊ ምሕዳር ትግራይ በፕሬዝዳንት ዝመርሑ ዘለው ሌተናል ጀነራል ታደሰ ወረደ ሎሚ ድምጾም አስሚዖም አለው ቅድም ምስራት ሕወሓት ኣብ ዘመነ መንግስት ቀዳማይ ኃይለ ሥላሴ ኣብ ትግራይ ብረት ዝዓጠቀ ቃልሲ ንምክያድ ዝተወሰኑ ፈተናታት ብምግባር ድሕሪ ኣብ ትግራይ ንስተኻይደ ናይ ብረት ቃልሲ ምትእኻብ መበገስ ኮይኑ እዩ ዝበሃል ናይ ቀዳማይ ወያነ ምስራት መዘክር በዓልን ኣብ ትግራይ ይኽበረሎ ምዚ ብምትእሳር በዓል ብስታሰረ ሎሚ ኣብ ሓደ ስነ ስርዓት ዝተረኸቡ ፕሬዝዳንት ግዜያዊ ምሕዳር እቲ ክልል ሌተናል ጀነራል ታደሰ ወረደ ሰፊሕ ዘረባ ገይሮም ኣለው ናይ ቀዳማይ ወያነ ምስራት መበገሲ ዝገብሩ ጀነራል ታደሰ ወረደ ኣብዚ ሕጂ እዋን ኣብ ፖለቲካዊ ትግራይ ዘሎ ምፍላይን ብምዝኻር በዚ ኣካይዳ ዝመጽእ ለውጥ የለን ክብሎ ጠንቂቖም ጀነራል ታደሰ ወረደ ሎሚ ኣብ ሓደ መድረኽ ኣብ ዝገበርዎ ዘረባ ሓድነት ትግራይ ብመፈክር ኣይመጽን ኢሎም ነቲ ናይ 2 ዓመት ኩናት ጽዕቡ ኣብ ፖለቲካዊ እቲ ክልል ካብቲ ዓብዪ ጽልዋ ዘለዎ ሕወሓት ጀሚሩ ኣብ ብዙሓት ናይ ፖለቲካዊ ሊቃውንታት ትግራይ ዝረኣዩ ዘለው ናይ ፖለቲካዊ ፍልያትን ምቅራንን ኣለው ሕወሓት ኣብ ትሕቲ ደብረጽዮንን ኣብ ትሕቲ ጌታቸውን ንኽልተ ምፍላጥ ብተወሳኺ እቲ ውድብ ካብ ሃገራዊ ምርጫ ቦርድ ኢትዮጵያ ኣፍልጦ ሰኣነሉ ኩነታት ተራእየሎም ካብዚ ብተወሳኺ በረኻ ዝኣተዉ ሓይልታት እውን ኣለው ኣብ ግዜያዊ ምሕዳር ዝነበሩ ግና ሓዲጎም ዝወፁ እውን ኣለው እዚ ኩነታት እዚ ናይ ትኽልል ሓድነት ኣብ ዝተበታተነሉ መልክዑ ክቐጽል ገይርዎ ኣሎ ሕወሓት ብሌተናል ጀነራል ታደሰ ወረደ ዝምራሕ ግዜያዊ ምሕዳር ትግራይን ሓድነት ትግራይን ንምምጻእ ብዝብል ዘመተ ሃገራዊ ሓድነት ብዝብል ኣብ መላእ ትግራይ ህዝባዊ ኣኼባታት ኣካይዶም ዝዛሙም ዝከር እዩ ኣብዚ ብዙሓት መፈክራትን ዝተሰምዑሉ ዘመተ ሃገራዊ ሓድነት ዝተባሃለ ክልላዊ ጉባኤ ድሕር ምዛሙ ኣብ ትግራይ ናይ ዕጡቃት ሰልፊ ተኻይዱ እዩ በዚ ድማ እቲ ናይ ሓድነት ጉባኤ እንታይ ረብሓ ኣለዎ ዝብል ሕቶታት እውን ይለዓል ነይሮም ሕጂ ድማ ጀነራል ታደሰ ወረደ ሓድነት ትግራይ ብመፈክር ኣይመጽን ብምባሎም ዘፍለጥዎ ኩነታት ተፈጢሩ ኣሎ ጀነራል ታደሰ ወረደ በዚ መግለጺኦም ክልል ሓድነት ባነራት ብመሓዝን መፈክራት ብምድጋምን ክነምጽኦ ኣይንኽእልን ኢና በዚ ዝመጽእ ሓድነት የለን ክብሉ ተዛሪቦም ጀነራል ጸገማትና ዝፍጠሩ ካብ ውሽጥና እዮም ስለዚ ናይ ውሽጥና ንመልስ ክብሉ ኣዘኻኺሮም ጀነራል ታደሰ ወረደ በዚ ዘረቦም ናይ ህዝቢ ትግራይ ናይ ዘመናት ቃልስን ኢትዮጵያ ንምፍራስ ዘይኮነስ ምስ ገዛእቲ ዝተገበረ ቃልሲ እዩ ክብሉ ተዛሪቦም ንኢትዮጵያ ከም ሃገር ንምህናጽ ትግራይ ብዙሕ መስዋዕቲ ከፊላ እያ ክብሉ ኣብ ዘረቦም ወሲኾም ነኤርትራ ጻውዒት 4 ኪሎ ቀሪቡ መንግስቲ ኢትዮጵያ ምስ መንግስቲ ኤርትራ ንምዝራብ ድሉ ምዃኑ ፍሊጡ ምዚ ብዝተኣሳሰረ ኣህጉራዊ ማሕበረሰብ ኣብ ልዕሊ መንግስቲ ኤርትራ ጸቕጢ ብምግባር እቲ ሃገር ካብ ኩናት ኣካይዳን ካብ ዘይሕጋዊ ተግባራትን ተቆጢባ ብቑኑዕ ልቢ ናብ ዘተኣትወሉ ኩነታት ክበራታታ ይግባእ ዝብል ጻውዒት ቀሪቡ እዚ ጻውዒት ብትማሊ ይቀሪቡ እዚ መርገጽ መንግስቲ ዝተጋወሐ ብማሕበራዊ ሚድያታት ገጻት ኤምባሲ ኢትዮጵያ ኣብ ቻይና እዩ እቲ መልእኽቲ ኣብ ገጻት ኤክስን ትዊተር ናይ ኤምባሲ ከም ዝተዘርግሐ ተራዩ እዚ ጻውዒት ብኸመይ ብመንገዲ ኤምባሲ ኢትዮጵያን ኣብ ቻይናን ከም ዝቀረበ ግን ንጹር ኣይኮነን ማዓልታት ቻይና ፍሉይ ልኡኽ ውድብ ሕቡራት ሃገራት ኣብ ቀርኒ ኣፍሪካ ዝኾነ ጓንግ ኮንግ ናብ ኣስመራ ብምራሕ ምስ ፕሬዝዳንት ኢሳያስ ከም ዝተዘራረበ ዝዝከር እዩ ብመሰረት ናይ ሽዑ ሓበሬታ ኢሳያስ ነቲ ፍሉይ ልኡኽ ኣጠናኺሮም ከም ዝወቀስዎ ተገሊጹ እቲ ቻይና ፍሉይ ልኡኽ ካብ ኣስመራ ናብ ዝምለስ ኣብ ውሽጢ ሰሙን ብመንገዲ ኤምባሲ ኢትዮጵያ ኣብ ቤጂንግ ንኤርትራ ኣህጉራዊ ማሕበረሰብ ኣብ ወገና ድልዋቲና ንዘራረብ ዝብል መልእኽቲ ተመሓላልፉ ቅድሚ ሰሙን ብሚኒስተር ዜና ኤርትራ ዝተዘርግሐ ሓበሬታ ከም ዝተረኣየ ፕሬዝዳንት ኢሳያስ ፍሉይ ልኡኽ ውድብ ሕቡራት ሃገራት ቀንዲ ኣቓልቦኦም ኣብ ቀርኒ ኣፍሪካ ነበረ እዩ ፕሬዝዳንት ኢሳያስ ኣብቲ ዘተን ውድብ ሕቡራት ሃገራት ጥራይ ዘይኮነስ ንዝወዋዊ ኣህጉራዊ ትካላት እውን ከም ዝወቀሱ ተገሊጹ እዞም ትካላት ናይ ወጻእ ሓይልታትን ንጣልቃ ኣታውነት መሰረት ይኾነለው ክብሉ ከም ዝኸሰሱ እቲ ሓበሬታ ይጠቅስ ቅድሚ 3 ሰሙናት ቀዳማይ ሚኒስተር ኣብይ ኣሕመድ ምስ ተወከልቲ ህዝቢ ኣብ ዝገበሩ ርክብ ምስ ኤርትራ ዝተፈጠረ ውጥረት ብምጥቃስ መንግስቶም ንዘተ ጻዕርታት ይገብር ከም ዝነበረ ምግላጾም ዝከረ እዩ ኣብቲ ጉዳይ እዚ ሓያላን ሃገራት ምስ ኤርትራ ከሸማግላን ሕቶ ኢትዮጵያ ፍትሓዊ መልሲ ክረክብን ንዝተፈላለዩ ሃገራት ሕቶ ከም ዝቀረባ ተዛሪቦም ነይሮም ኣብዚ ጉዳይ ቀይሕ ባሕር ኣሜሪካ ቻይና ሩስያን ካልኦት ብዙሓት ሃገራትን ሕቶ ሽምግልና ከም ዝቀረበውን ኣመልኪቶም ነይሮም ካብኡ ንድሓር ቀዳማይ ሚኒስተር ብሓያል ቃላት መልእኽቶም ምሕላፎም ዝከር እዩ ሽዑ ብሰንኪ ቀይሕ ባሕሪ ምስ ዝኾነ ሰብ ናይ ምውጋእ ድሌት የብልናን ኢሎም ነይሮም ኩናትን ተተላዒሉ ውፅኢቱ ንጹር እዩ ዘለና ዓቕሚ እሙን እዩ ዝኾነ ሰብ ኣየቋርፀናን ክብሉ ቅድሚ ሰሙናት ኣብ ፓርላማ ኣብ ዝሃብዎ መግለጺ ኣጠንቂቖም ነይሮም ኢትዮጵያን ኤርትራ ካብዚ ሕጂ ዘለዎ ምልዋጥ ቃላትን ምትፍናንን ሓሊፈን ኣብ ድሕሪ መጋረጃ ዘተ ምጅማረን ዝወፅእ ሓበሬታ የለን ብዛዕባ ዘተ ዝምልከት ካብ ወገን ኤርትራ እንታይ ይበሃለሉ ኣብ ዝብል ቅድሚ ሕጂ ገለ ሓበሬታታት ወፂ ነይሩ ኤርትራ ኣብዚ ዓመት እዚ ኣብ ዝተኻይደ ኣኼባ ወደብ ኣልቦ ሃገራት ብምስታፍ መርገጻ ብዛዕባ ወደባት መንገዲ ሚኒስትራት ጉዳያት ወጻኢ ኣቶ ዑስማን ሳሊሕ ገሊጻ ነይራ ኣብዚ ጉዳይ እዚ ኤርትራ ወደባታ ንኻልኦት ክፉት ኣብ ምግባር ብክልተ መዳያት ከም እትሪኦ ኣቶ ዑስማን ሳሊሕ ኣፍሊጦም ነይሮም እቲ ሓደ ወደባት ኤርትራ ንኻልኦት ንወታደራዊ ኣገልግሎት ክትጥቀመሉ ይኽእል ድዩ ኣይኽእልን ኣብ ዝብል ኮይኑ እቲ ካልኣይ ድማ ኤርትራ ንኻልኦት ሃገራት ወደባት ንግዳዊ ረብሓ ክትጥቀማሉ ትፈቅድ ድያ ኣይትፈቅድን ዝብል እዩ ነዞም ክልተ ሓሳባት መግለጺ ዝሃቡ ሚኒስተር ጉዳያት ወጻኢ ኣብ መግለጺኦም ወደባት ኤርትራን ወታደራዊ ወይ ባሕሪ ቤዝነት
ወፃኢ ሃገራት ኣይትፈቅድን እያ ክብሉ እቲ ፋይል ከም ዝተዓጽዎ ተዛሪቦም ካብዚ ወፃኢ ግና ወደባት ኤርትራ ንሲቪላዊ ኣገልግሎት ንኻልኦት ንግዳዊ ኣገልግሎት ክፉት ከም ዝኾነ እቶም ሚኒስተር ገሊጾም ኣብቲ እዋን እቲ ወደብ ምርካብ ጉዳያት ንግዲ እምበር ፖለቲካዊ ወይ ወታደራዊ ጉዳይ ኣይኮነን ዝበሉ ኣቶ ዑስማን ሳሊሕ ኤርትራ ወደባት ንግዳዊ ኣገልግሎት ካልኦት ሃገራት ክፍቲ ኣብ ምግባር ሃገራዊ ሕግታት ባሕርን ሕግታት ውድብ ሕብራት ሃገራትን ኣብ ግምት ብምእታው ከም ዝኸውን ምንጭ ዜና ዝኾነ ዳውን ኣፍሪካ ሽዑ ጸብጺቡ ነይሩ ወደባት ኤርትራ ንግዲ ይኹን ሎጂስቲክ ኣገልግሎት ክውዕል ዝኽእል ኣብ መንጎ ኤርትራ እትመርጾ መሻርክታን ብዝግበር ቀጥታዊ ዘተ እዩ ክብሉ ኣቶ ዑስማን ሳሊሕ መግለጺ ሂቦም ኣብዚ መዳይ እዚ ካብ ሕጋዊ ኣሰራርሓ ወጻኢ ሽምግልና ዝበሃል ነገር የለን ክብሉ እውን እቲ ጸብጻብ ወሲኹ ይገልጽ ብተመሳሳሊ ኣብ ዝሓለፈ ወርሒ መስከረም ኣብ ጠቕላላ ጉባኤ ውድብ ሕብራት ሃገራት ንምስታፍ ናብ ኒውዮርክ ኣምሪሖም ዝነበሩ ሚኒስተር ዑስማን ሳሊሕ ኣብ ጎኒ እቲ ጉባኤ ምስ ላዕለዋይ ኣማኻሪ ፕሬዚዳንት ዶናልድ ትራምፕ ኣብ ጉዳያት ኣፍሪካ ዝኾነ ማሳድ ብሎስ ተዘራሪቦም ነይሮም ትሕዝቶ ናይቲ ዘተ እንታይ ከም ዝነበረ ብዝምልከት ኤምባሲ ኤርትራ ኣብ ኣሜሪካ ሓበሬታ ኣውፂኡ ነይሩ ሽዑ እውን ብዛዕባ እቲ ዘተ ዝምልከት ኤርትራ ኣብ ሰለስተ ሓበራዊ ረብሓታት ንምዝራብ ክፍት ከም ዝኾነት ኣቶ ዑስማን ሳሊሕ ከም ዘመልክቱ ኣብቲ ሓበሬታ ጠቒሱ ነይሩ እዞም ሰለስተ ንዘተ ክፍቲ እዮም ተባሂሎም ዝተጠቐሱ ሓበሬታታት ረብሓ ድማ ቀይሕ ባሕሪ ኣባይን ቀርና ኣፍሪካን እዮም ኤርትራ ኣብዞም ጉዳያት ዘተ ክትገብር እንከላ ሃገራዊ ሉዓላውነት ብዝኽበር መልክዑ ከም ዝኸውን እቲ ሓበሬታ ወሲኹ ይገልጽ እቲ ዘተ ግና ምስ መን ከም ዝግበር ዝተገለጸ ነገር የለን ንናይ ኢትዮጵያን ኤርትራን እዋናዊ ኩነታት ብዝምልከት ተኸታታሊ መግለጽታት ምውጻእ ቀጺሎም ኣለው ትማሊ ናይ ዘተን ልዝብን ጻውዒት ድሕሪ ምስማዕ ሎሚ ሰራዊት ኤርትራ ካብ ዶባት ኢትዮጵያ ለቒቖም ክወጽኡ ዝብል መጠንቀቕታ ተዋሂቡ ኣሎ ናይ ኢትዮጵያን ኤርትራን እዋናዊ ኩነታት ብዝምልከት ተኸታታሊ መግለጽታት ይዝርግሑሉ ኣብ ዝነበሩሉ እዋን ካብ ወገን ኤርትራ ብሚኒስተር ሓበሬታ የማነ ገረ መስቀል ከምኡውን ብኣምባሳደራት ኤምባሲታትን ኣቢሉ ይፍለጥ ጸኒሑ እዩ ካብ ወገን ኢትዮጵያ ድማ ብሚኒስተር ጉዳያት ወጻኢ ኣቢሉ ካብ ዝተሰምዐሉ ተኸታተልቲ መግለጽታት ብተወሳኺ ኣብ ዝተፈላለየ ሃገራት ብዝርከባ ኤምባሲታት ኢትዮጵያ ኣብ ወጋዓው ናይ ማሕበራዊ መራኸቢ ገጻት ይዝርጋሕ ነይሩ ኣብዚ ድማ ትማሊ ኣብ ጃፓን ዝርከብ ኤምባሲ ኢትዮጵያ ምስ ኤርትራ ሕጂ እውን ናይ ዘተን ልዝብን ማዕጾ ክፉት ምዃኑ ብምግላጽ ናይ ልዝብ ጻውዒት ምቕራቡ ዝዝከር እዩ እዚ ናይ ልዝብ ጻውዒት ዝተሰምዐ ናይ ኢትዮጵያን ኤርትራን ባህላዊ ምትእስሳር ብምጥቃስ ኮይኑ ብልዝብ ዘይፍታሕ ፍልልይ ከም ዘየለ ብምልካት እውን እዩ ሎሚ ኣብ ካልእ ናይ ኢትዮጵያ ቆንስላ ዝተዘርግሐ መልእኽቲ ኤርትራ ካብ መሬት ኢትዮጵያ ክትወፅእ ሓቲት ኣሎ ብተመሳሳሊ ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ሰሙናት ቅድሚ ሕጂ ኣብ ሓደ ናይ ፖሊስ መድረኽ ኤርትራ ኣብ ሉዓላውነት ግዛኣታት ሓድነት ኢትዮጵያ ከቢድ ምትእትታው ጥሕሰትን ትፍጽም ምህላዋ ምዝራቦም ዝከር እዩ ኣብዚ ሕጂ እዋን ሰራዊት ኤርትራ ኣብ ሰሜን ኢትዮጵያ ኣብ ዝርከባ ብዙሓት ከባቢ ምሕደራት ተቋፂሩ ይርከብ ኣሎ እቶም ሚኒስተር እዞም ቦታታት እዚኣቶም ሙሉእ ብሙሉእ ኣብ ትሕቲ ሉዓላዊ ግዛኣታት ኢትዮጵያ ዝርከቡ ምዃኖም ገሊጾም ነይሮም ካብ ካልእ ወገን ድማ ድሕርቲ ናይ ሰሜን ኩናት ሰራዊት ኤርትራ ዝተቋፀሮም መሬት ኢትዮጵያ ለቂቑ ክወፅእ ብተደጋጋሚ ሕተት እኳ እንተነበረ ዝሓዝክዎ ናይ ካልእ ሃገር መሬት የብለይን ክብል ብወግዓዊ መግለፂ ከም ዘውፅአ ዝከር እዩ ብተመሳሳሊ ቅድሚ ሕጂ ሚኒስተር ሓበሬታ ኤርትራ ኣብ መንጎ ኤርትራን ኢትዮጵያን ዘሎ ዶብ ንሓንሳብ ንመወዳእታን ብዘይቀየር መንገዲ ከም ዝሓንፀፀን ብምግላጽ መግለፂ ምውፅኦ ይዝንጋዕን ኣማኻሪ ቀዳማይ ሚኒስተር ናይ ኤርትራን ሕወሓትን ካልኦት ዕጡቃትን ምጥርናፍን ስጋኣት ኣይኮነን ኢሎም ህግደፍ ሕወሓትን ፋኖን ኦነግን ኣብዚ ሕጂ ዘለውዎ ኩነታት ንኢትዮጵያ ካብ ምዝራግ ሓሊፎም ዓብዪ ናይ ፀጥታ ስጋኣት ኣይኮኑን ክብሉ እቶም ኣማኻሪ ቀዳማይ ሚኒስተር ተዛሪቦም ኣለው እዚ ዝበሉ ኣማኻሪ ቀዳማይ ሚኒስተር ኣብ ጉዳያት መንእሰያትን ስፖርትን ኣቶ ቀጀላ መርደሳ ምስ ኢቢሲ ኣብ ዝነበሮም ጻንሒት እዩ ናይዚ ቃለ መጠይቆም ቅድሚ ሒዘት ድማ ኣብ ናይ ቴሌቪዥን ጣብያ ወጋዓዊ ናይ ማሕበራዊ መራኸብታት ገጽ ተዘርጊሑ ነይሮም ኣማኻሪ ቀዳማይ ሚኒስተር ኣብይ ኣሕመድ ኣብ ጉዳያት መንእሰያትን ስፖርትን ኣቶ ቀጀላ መርደሳ ህግደፍን ሕወሓትን ፋኖን ኦነግን ኣብዚ ሕጂ ዘለውዎ ኩነታት ንኢትዮጵያ ካብ ምዝራግ ሓሊፎም ዓብዪ ናይ ፀጥታ ስጋኣት ኣይኮኑን ክብሉ ኣብ ዝተሰምዑ ሓበሬታ ሓቢሮም እቲ ኣማኻሪ ቀዳማይ ሚኒስተር እዚ ዝበሉ ናይ ኢትዮጵያ ዝተፈላለዩ ዕጡቃት ሓይልታት መራሕቲ ምስ ናይ ኤርትራ ወታደራት ኣዘዝ ተራኺቦም ከም ዝተመያየጡ ዝሕብር ሓበሬታ ኣብ ዝርግሓሉ ዘሎ እዋን እዩ ናይ እንግሊዝ ተነባቢት መጽሔት ዘ ኢኮኖሚስት ቅድሚ መዓልታት ኣብ ዘንበቦቱ ኣብ ኢትዮጵያ ካልኣይ ዙር ሓደገኛ ኩናት ክፍጠር ይኽእል እዩ ክብል ስጋቱ ኣብ ዝገለጸሉ ጸብጻብ ናይ ኢትዮጵያ ዝተፈላለዩ ዕጡቃትን ሓይልታትን መራሕትን ናይ ኤርትራ ወታደራዊ ኣዘዝትን ተራኺቦም መኺሮም ክብል ሓቢሩ ነይሩ እቲ ጸብጻብ ኣበይ ከም ዝተመያየጡ እኳ እንተዘይተገለጸ ኣብዚ ዘተ እዚ ናይ ሕወሓት ሰራዊትን ናይ ፋኖን ኦነግን ሓይልታት ምስ ናይ ኤርትራ ወታደራት ኣዘዝቲ ተሳቲፎም ነይሮም ኢሉ እዚ ዘተ ኣብ ሱዳን ከም ዝተኻየደ እውን እቲ ጸብጻብ ሓቢሩ እዩ እዚ ጉዳይ ኣብዚ ቃለ መጠይቆም ተላዒሉ ሕቶ ምስ ቀረበሎም እቶም ኣማኻሪ ቀዳማይ ሚኒስተር እቲ ጉዳይ ናይ ፀጥታ ስጋት ኣይኮነን ክብሉ መልሲ ሂቦም ኣለው ንህግደፍ ሕወሓትን ፋኖን ኦነግን ብኸመይ ገይሩ ውሕጅ የሳግሮም ክብሉ ሕቶ ቀሪቦም ቀጀላ ወሲኾም ሕወሓትን ፋኖን እንታይ ከም ዝነበሩ ንፈልጥ ኢና ኦነግን ሕወሓትን እንታይ ከም ዝነበሩ ዝፍለጥ እዩ ሕወሓት ኣብ ቃልሲ ህዝቢ ኦሮሞ እንታይ ይፍጽም ከም ዝነበረ ዝፍለጥ እዩ ዝበሉ እቶም ኣማኻሪ እዚ ናይ ተጻራራ ሓይልታት ምጥርናፍን ስጋኣት ኣይኮነን ክብሉ ተዛሪቦም ኣማኻሪ ቀዳማይ ሚኒስተር ወሲኾም ዝኾነ ይኹን ፍልይ እንተሃለወ ዜጋ ሓንቲ ሃገር ንባዕዳዊ ሓይሊ ሚስጥር ሃገሩ ኣሕሊፉ ክህብ የብሉ ብፍላይ ድማ ንጸላእ ዝኾነ ኣካል ኣሕሊፍካ ምሃብ የብልካን ክብሉ ኣስሚሮም ሉ ቀጀላ ንመንግስቲ ክንረትዑ ኢና ንመንግስቲ ክንወቕዑ ኢና ብምባል ከይድካ ምጥርናፍን ምስ ዘይግባእ ሓይሊ ብምውጋን ከም ክሕደት ሃገር ይቁጠር ክብሉ ገሊጾም ናይ ፖለቲካ ፍልልያት እንተሃለዉ
ኣብ ሃገራዊ ጉዳያት ፍልልያት ክህልው የብሎምን ክብሉ ኣስሚሮም እዮም ቀጀላ ካልኣይ ዘለዕልዎ ጉዳይ ንባሕር በር ብዝምልከት ኮይኑ ባሕር በሪ ጥራይ ዘይኮነስ ባሕር ባዕሉ የለና እዩ ክብሉ እቶም ኣማኻሪ ተዛሪቦም ኣሜሪካን ሩስያን ብምስጥርን ብህድኣትን ናይ 28 ነጥብታት ዘለዎ ኩናት ዩክሬን ንምዕራፍ ዝዓለመ መደብ ከዳልዋ ከም ዝሓንፀፃ ፀብፃብ ዘጋርዲያን ሰመልኪቱ እቲ ብምስጥር ዝወፀ መደብ ዩክሬን መሬታ ክትህብን መጠን ሰራዊት ክተጉድልን ከምኡንስ ብዝተፈላለዩ ኣፅዋራት ክትፈትሕ ዝሓትት እዩ ነቲ መደብ ዝረኣዩ ክኢላታት እቲ መደብ ንዩክሬን ኢድ ክሃቢ ካብ ምባል ዝተሓተ ይኮነን ኢሎም እቲ መደብ ፍሉይ ልኡኽ ትራምፕ ስቲቭ ዊትኮፍን ምስ ክሬምሊን ቀረባ ዝኾነ ኣማኻሪ ክሪል ዲማትሬቪን ብሓባር ይማዕብል ከም ዘሎ ተገሊጹ እቲ መደብ ብድሕሪ መጋረጃ ብዝግበር ርክባት ብምስጥር ከማዕብል ከም ፀንሐ ተባሂሉ እቲ መደብ ንህዝቢ ኣይተጋውሐን ዋይት ሃውስ ነቲ መደብ ይድግፎ ድዩ ኣይድግፎን ድማ ክሳብ ሕጂ ንጹር ኣይኮነን ኣብቲ መደብ ካብ ዝቐረቡ መሰረታዊ ነጥብታት ዩክሬን ንምብራቃዊ ዶንቦስ ንሩስያ ትርከብ ኪቭ ድማ حج تقاطيرا خفالات ون كتركب تثبيت يجبر خالي حسب دما وتدروا حالات يوكرين بفرقي كم زنك يقرب بتوسخ يوكرين روح وقع مسايلات كي تعتقن زلوا دما كتفتح نزحاتتي تمدب كالي قدم خونت ون يقمط وصا حالات ابتا هاجر كيوافروا كحتتن كلو حتى البانيتو تقبلنت كيركب قديت يجبر اب يوكرين قانق روسيا وقعوا قانق خون ون يقمط بزعوا امنتن بهالن بزملكت اتمدب ጨንፈር ወይ ክፋል ሩስያ ዝኾነት ቤተክርስቲያን ኦርቶዶክሳዊ ወጋعوا አፍልጦ ኩዋሃው حتت سمز يوكرين تمدب بحيل نقيفهم كاب سمو جميرهم روسيا مولو بمولو زدقف يلوم محدار كيف بوغنا حموش قدم خونتات منغست امريكا اغريبو سمع سلام باهغراو حق طراي كمسرات حتيتو روسيا بورار حزتهم كريمين كالوتن كابيتاتن افلطو خيبها ون حتى موسكو ناي بعلا قدم خونتات سمع سلام تدالو خمدلا تغليصو اتبلوخ ترامب قرباسم كريملين استندفس تبهاله مدب اب كريملين يغمغم كم زلو وهاب قال اتي بيت منغسي ديمتري بيسكوف غليصو بتمالي امريكا روسيا يوكرين غزاتا تحليف خطب زحته تحدش مدب سلام يدالوا خم زلوا حبريتها مستزرجحه لعلو تدرو سب مزي امريكا ناب كيف امريحم لعلو يسب مزي بنتاغونن كينات نمعرف زغبر صعرن مزراب نا يوكرين متاوم تغليصو اتي بحلاف سراويت امريكا دان دريسكول استمرح له خلومي او كيف ني بريزيدنت يوكرين فلاديمير زيلنسكي خراخو تسبيت يغبر كبرات بيتسونا لهم حزنا لكم زمصانا رستي ابز تزازيمولو لايك شير كومنت بمغار چانلنا زلكم دغف كتغلصنا زخرنا مسكالوت حبريتاتات داغم كساب نراخب سلام نمني لكم نابلان سنبتكم